ነበርቲ ምምሕዳር ከባቢ ዳሰን ወዘባባረንቱ ኣብ ማእከል ዓዶም ብዝተወረደሎም ሓበራዊ ኣገልግሎታት መሰረታዊ ጠለባቶም ብምምልኡ ኣብ ህይወቶም ርግኣት ፈጢሩሎም ከም ዘሎ ሓቢሮም ኣገልግሎታት ትምህርቲ ጥዕና ጽሩይ ስተማይን መጓዓዝያን ክረኽቡ ከም ዝበቕዑ ዝጠቐሱ እቶም ነበርቲ መንግስቲ ዝያዳ ጠመተ ንርሑቕ ገጠራት ብምሃብ ህዝቢ መሰረታዊ ማሕበራዊ ኣገልግሎታት ክረክብ ንዘካይዶ ዘሎ ጻዕሪ ሞጊሶም አቶ ረመዳን ደግለል ወይዘሮ ፋጥና ቱተን አቶ ዓሊ ጃዕፈርን ሰላቲ ዝተወለደሎም ትካላት ማሕበራዊ አገልግሎት ደቆም ኣብ ማእከል ዓዶም ክመሃሩ ጽሬቱ ዝተሓለወ ማይ ክሰትዩ ጥዕናኦም ከውሕሱን ካብን ናብን ብዘይ ጸገም ክንቀሳቐሱን ዕድል ረኺቦም ርጉእ መነባብሮ ይመርሑ ከም ዘለዋ ረድዮም ሓላፊ መደበር ጥዕና ዳሰ አቶ አማኑኤል ኤንስመስ ብወገኑ ምውዳድ ትካላት ማሕበራዊ አገልግሎት ብሓፈሻ ህላወ ትካል ጥዕና ድማ ብፍላይ ኣብ ምዕባለት ከባብን ህይወት ህዝብን ዓብይ ኣስተዋጽኦ ከም ዘለዎ ብምጥቃስ ኣፍልጦ ሕብረተሰብ ኣብ ገዳስነት ትካላት ጥዕና ንዓበየ ስለ ዝኸደ ብሰንኪ ትሑት ኣፍልጦ ዝኽሰቱ ዝነበሩ ሕማማትን መጠን ሞት ዜጋታትን ከም ዝነክየ ኣብርዩ ኣመሓዳሪ ምምሕዳር ከባቢ ዳሰ አቶ ዓብደላ ማርኮካ ተዋዲዱ ዘሎ ትካላት መርኣያ ናይቲ መንግስቲ ዜጋታቱ ብማዕረ ማሕበራዊ አገልግሎት ረኺቦም መነባብሮኦም ዝመሓየሽሉ ባይታን ምፍጣር ዘካይዶ ዘሎ ጻዕሪ ምዃኑ ብምምልካት ህዝቢ ረኺብዎ ዘሎ ዕድል ብግቡ ይጥቀመሉ ነቲ ትካላት ድማ ክከናኸን ኣዘኻኺሩ